ሰማይዎ በነገሮሙ ሃቅለድማ ገራይተ ደም ብሂል በከመይ መጽሐፈ መዝሙር ለትኩን ሃገሩ በወአል ወዘይነ ብሩሴታ አውሲሞቶ ይንሳ ባይ ሃይማኖት አበው ምዕራፍ 102 ካብ ፍቅደ ሓደ ክሳብ 22 ንጹሕ አቦ ናይ አንጾኪያ ሊቀ ጳጳሳት አባ ዮሐንስ ናብ ናይ እስክንድርያ ሊቀ ጳጳሳት አቦና አባ ሚናስ ኣብ ዝለኣኾ መልእኽቲ ንጉስ ሮማ ልይኹ ንናይ አንጾኪያ ሊቀ ጳጳሳት አቦና ዮሐንስ ኣብ ዝኣሰረሉ ግዜ ናብ ቁስጥንጥንያ ወሰዶ። ናብ ቁስጥንጥንያ ሊቀ ጳጳሳትን ካህናትን ናይቲ ንጉስ ማመንትን ከለዉ ናብኡ ምስ ኣቕረቦ እቲ ናይ ቁስጥንጥንያ ሊቀ ጳጳሳት ተኸራኸሮ። እቲ ንጉስ እውን ካብ ሃገረ ህምፅ ኣብ ቁስጥንጥንያ ኣብ ዝበፅሓሉ ግዜ ድሕሪ ልኢኹ ናብ ቁስጥንጥንያ ሙሳዱ እቲ ንጉስ ናብ ሊቀ ጳጳሳት ከይዱ ንክእክበና ኣዘዘ። እቲ ሊቀ ጳጳሳት እውን ቅድሚ ሆሳዕና ብዕለተ ሐሙስ ናብኡ ኣፀዋዓና። ንሱ ዝሾሞም ብዙሓት ካህናት እውን ኣብኡ ነበሩ። ናብቲ ሊቀ ጳጳሳት ቅድሚ ምብፃሕና ብዙሓት ህዝቢ ተቐበሉና። ምስቲ ሊቀ ጳጳሳት ቅድሚ ምርካብና እውን ንኽርብሹናን ከርዕዱናን ብምፍርራህን ብምግራምን ፈከሩልና። በታ ቅብልቲ ጸሎትኩም ግና እግዚአብሔር ሓይልን ትዕግስትን ሃበና። ድሕሪ ብዙሕ ሰዓት ኣብቲ ሊቀ ጳጳሳት ዘለዎ ቦታ በፃሕና። ኣብ ዙርያ እውን ብዙሓት ሰራዊት ነበሩ። ሰላም በልናዮም። ንሱ እውን ሰላም ኢሉ መለሰልና። ኮፉን ኣበለና። ካበየናይ ቦታ ዝመጻእኹም ኢኹም ክብል ሊቀ ጳጳሳት ሓተተና። ንሕና ድማ ካብ መንበረ አንጾኪያ ከም ዝመጻእና መለስናሉ። ኣብ ሓደ መንበር ክልተ ሊቀ ጳጳሳት ከመይ ኢልኩም ትነብሩ ኣለኹም? ንስኻ ኣብ ሓደ መንበር ንሱ እውን ኣብ ካልእ መንበር ኮይንኩም ከመይ ኣብ መንጎኹም ፍልሊ ዘየልዎ በለ። ኣብ መንጎና ምፍልላይ የልዎን በልናዮ። ነዚ ምስ ሰምዐ ሊቀ ጳጳሳት ገይሮም ክሾሙኻ ከለዉ ካብቶም ሊቃነ ጳጳሳት መን እዩ ሾይምካ በለ። ናይ እስክንድርያ ሊቀ ጳጳሳት እዩ በልናዮ። መን ይበሃል በለ። እዚ ዝፍቶ ሚናስ እዩ በልናዮ። ንሱ ደኣ መናፍቕ እንድዩ ናባና መፅሓፍ ጽሒፉ ነይሩ። ምንም ፍልጠት የብሉን። እታ ብክርስቶስ ዝኣምና እምነቱ እውን ከንቱ እያ። ናትናስ ኣብ እስክንድርያ ዘሎ ሊቀ ጳጳሳት ቅኑዕ ዝሃይማኖቱ ስሙ ኤልያስ ዝበሃል እዩ በለ። ሽዑ በቲ እግዚኣብሔር ዝገለጸልና ንሕናስ ኣብ እስክንድርያ ካልእ ሊቀ ጳጳሳት ብዘይ ኣባ ሚናስ ኣይንፈልጥን ኢና። ንሱ እውን ብሲመት ኣቦና በቲ ንክርስቶስ እነገልግለሉ ሃይማኖቱን ተሓባባሪና እዩ ኢልና መለስናሉ። ሽዑ ንስኻ ብክርስቶስ እተኣምኖ ሃይማኖት ከመይ እዩ? ንሱ ካብ ሰማይ ወረደ፣ ኣብ ማኅፀን ንጽሕቲ ድንግል ማርያም ሓደረ፣ ካብኣ ከዓ ባህሪና ዝኾነ ስጋ ወሰደ። ኣይትብልን ዲኻ? በዚ ተኣምን ዲኻ ዋላስ ኣይተኣምንን በለና። ንሕና ድማ ቅድሚ ኩሉ ዓለም ዝነበረ ወልደ ኣብ እግዚአብሔር ቃል ካብ ሰማይ ከም ዝወረደ ኣብ ማኅፀን ወላዲተ ኣምላክ ቅድስት ድንግል ማርያም ከም ዝሓደረ እትፈልጥን እትዛረብን ነፍሲ ዘለዎ ስጋውን ብመጠናህና ስጋ ካብኣ ከም ዝወሰደን ኣምን። ሰብ ዝኾነ ኣምላኹን ብዘይምልዋጥን ብዘይምንዋፅን ብኸምዚ ካብኣ ተወለ ብምባል መለስናሉ። ነዚ ምስ ሰምዐ እምበኣር ክርስቶስ ክልተ ባህርያት እዩ በለና። ከምዚ ብምባል መለስናሉ። ንሕና ንክርስቶስ ካብ ክልተ ባህርያት ሓደ ከም ዝኾነ ንፈልጦ። ድሕሪ ተዋህዶ ግና እቲ ሰብ ዝኾነ ቃል ሓደ ኣካል ሓደ
حدا بهاري مخانو دا أمبر كلتا مخانو عين فلتن إنا دحر وزر كتع نابتي نحادر اللغوتا كنكيد أسنا بتنا فاسيكا أبزو على اللو على تأهود كا داسي كي قدسنا سقاون دون كي تقبلنا بعال كي بعالنا وعالنا بعالكو نابخيات كغيرو اي تباهيلو بنبي آموز كم زنقره مثل زغلو خاء نقوسنا نابتع عباية بيت كريستيانو أوعنا نايتا بيت كريستيان سلمات جيت آجيت باغا ألباساتا بزر مقارجاتاتان مبارهتان زلوا بزح سراويتن عبيت منقستون أرأينا أزغا كم زين هتانات زتاللوهم بزي حالاتي سراح نختال حاسيبو إيو اتنقوس قربان دعنا نغبالو وسيو نابت زلوا أتوعنا كفؤن زحزنن كأتزاربنا كم تباروس أنا ناي بيتروس إيه اتخالون أنا ناي أخلص إيه زبل ألو زبل سلامتان كريستوس نخافلو بلنا مثل زقاء بزح نقر تزاربنا بردية تتاقبل تصالتهم زيادة فعوز قبع ملسو قلس ألنا لحري بزح تتع حادكو انبر انتزارب سي نقر مبزحكو نيرا بدحرزي مستي حلاوي زقبرنا سب ناب ان حضر اللغوتا نخن كيد أسنابتنا كافاسيكا سمون على تأهود داقمايتن سايد ما اتنقوس ناقو تصوعنا أتم سبات زوم أيودن إسلامن كابخاتكم وغن استفرالي حيوانات زلوهم منافقان ألو كابخاتكم وغن ملخاويان ألو كابخاتكم وغن يعقوباويان ألو كابخاتكم وغن نستروساويان ألو زيكازيومون كالوت منافقان ألو نابلو يزلفنا أمن بيناي مغنيات يو مفلو لا يزغونا ولا نحاد ورحي يغون كلتا ورحي يغون سلستا ورحي تأكو أمو مسحفتين مرمر نتي حق زلو نجر فريقنا لما كلنا نسعبو إنا بلا برهراي صبوق نجر أزاربنا اتي حقين هايمانوت أبيدون مسؤون زلو يمسلو سلزنبرا بلزوب زربا خطالنا حسيبون نبرا نحنا نقوس زبلو صبوق إلنا ملسنا له شح عمد ينقسكا إلنا بارقنا يو اتقو باهين كركرين أبي كخون تفتو أبايدو والاس أبليكو أباسات ويس أباساتن منكوساتن إيو بلد يغرب علي نقوس أبز فتو يقون كمي أبيكو إنا زلونا أنتخونا قنا بخنتو عين بدلن عين قفعن إلنا ملسنا له كابتا عداراش نابتي نحادر اللوبوتا نخن كيد أسنابتنا دحر خلطة معلت جماعة أتليكو أباساتنا أو أتوعنا أقول أبليكو أباساتن عبيتن سبب سلطان منقستن وزحات هزبن نبرو كتعقا تقبر نساتهم قنا حانت قال كامزحاف تمسكر آيامتون كاب رأسهم أنكيعهم يزارو دا نبرو بزون كريستوس كل تباري نابلو كالأخرو نبرو كريستوس كاب كل تباريات حالة كامزغانا يفلت أيو كمتي ممرانا كدس بيت كريستيان زولو دما كلم نفسن سقان أيو بلنا يوم سبون كو كلتا بهاريات ايو بلونا نحناس زتوهادا حدا بهاري امبر كلتا بهاري كم زخونا عين فلتن حدا دا اي بهال امبر كلتا اي بهال ايو حدا فقار حدا سرح ايو بلنا يوم نساتهم قنا كابت زلو كحدات اي تمنسون قال متحفتون اي سمعون نحناس ناي فتارينا كريستوس توهدو زردو ممرانا قدس يتكريستيان قدسان أبوتاتنا زبلو دا أمبر دابر سنة أنكعنا ولا حدا أي تزاربنا كومن سبب زخونا الجاوير قال لحد توادو حدا باري كونا إيوم زبلو أمبر كلتا باري إيوم أي مهارونا لحد توادو كلتا مبال إنه فتيمو تاريفو إلنا تقاقيمنا انت نقرنا يوم أكوان الساتهم كابتك حدتهم أي تملسون متحفت زبلوون أي سمعون أتيلي كاباسات نزي مسمعة نزي حاسيبكم تزاروا توادو نختردو كابليك آولت نمن تقيسكم تمثولنا بل نحنا لما كابتا هايمانوت زقنعو بيت كريستيان زتنعو كلهم لكاونتي زبلوو كابتي نفسو كفون كلهم ببزمانو استزاروا عمسينا نخنرد ملسنا له نتي زبلكوو
ናይዚ ናይ ተዋህዶ ምስክር ካብቲ ቅዱስ ቄርሎስ ዝበሎ ኣምፂኹም ተረድኡና ዲኹም በለ። እወ ነዚ ከነምፅእ ኢና በልናዮ። ንሱ ግና ከነረድእ ዘይንኽእል ዘይተምሃርና መሲልዎ ነበረ። ነዚ ኣብ መወዳእታ ናይዚ መፅሓፍ እዚ ንዝገለፅናዮ ንዝተዛረብናዮ መሰኻኽር ብቋንቋ ፅርኢ ፅሒፍና ኣምፂእና ሃብናዮ። ንሱ ከዓ ኣብኣ ዘሎ ሃይለ ቃል ርእዩ ስቕ በለ ኣየንበባን። ነቶም ንሕናን ንስኻትኩምን በቲ ትምህርቶም ፀኒዕና እንነብር ሃይማኖቶም ዝቐንዐት ኦርቶዶክሳውያን ሊቃውንት ዝበልዎም ነዞም መሰኻኽር ንኽንበቡ ሊቀ ጳጳሳት ኣይእዝዝን ድዩ በልክዎ። እዚኦም ኣቦታትና እዮም። ኣቦታትና ንዝበልዎ ተረድኡ። ናይ ሊቃውንቲ መሰኻኽር እንሆ እዚኣቶም እዮም። ክልተ ኣካል ተባሪ ዝበልዎ መዓስ እዩ? ቅድሚ ተዋህዶ ድዩ ዋላስ ድሕሪ ተዋህዶ? እስካ ረድኡና። ንሕና ግና ኣቦታትና ዝበልዎ ንኣምን ኢና። ካብቶም ሊቃውንቲ ዝተዛረብዎ መሰኻኽር እንሆ ውሕዳት እዚኣቶም እዮም። ንሕና ቋንቋኹም ኣይንፈልጥን ኢና። ስለዚ ድማ ነገርና ዘሕፀርና። እዚ ከዓ ነቲ እናኣምኖ ሓቀኛ ዘረባና ምእንቲ ክትፈልጡ ካብቲ ብዙሕ ብሒደቱ እዩ። ንሕና ሃይማኖትና ከም ዘይንፈልጥን ኣብ ስሕተት ከም ዘሎናን ጌርኩም ኣይትሕሰቡ በልኩ። ንሳቶም ግና ዘይጠቅም ዘረባ ካብ ምዝራብ ሓሊፎም ሓንቲ ቃል እኳ ኣይመለሱን። ሓድነትን ሰለስትነትን ዝተናገረ ቅዱስ ጎርጎርዮስ ነቲ ክርስቶስ እትዛረብን እትፈልጥን ነፍሲ ኣይወሰደን ንዝበለ ኣፖሊናሪዮስ ንክግስጽ ናብ ኣቅላንዲኖስ ኣብ ዝለኣኾ ቀዳማይ መልእኽቱ ከም ስጋን ነፍስን ክልተ ባህሪ እዩ ኢሉ በሉ። ንሕና ድማ ነታ መልእኽቲ ካብ መጀመርታ ክሳብ መጨረሽታ ኣንበብዋ። ካብኣ ምስክር ጠቂስኩም ኣብ ዘምፃእኹምላ መልእኽቲ ንተዋህዶ ከመይ ኢሉ ወሲኑ ከም ዝሓፈልና ናይዚ ቅዱስ ጎርጎርዮስ ሃይማኖት ተረዱ። ኣብኣ እውን ክልቲኦም ብተዋሂዶ ሓደ እዮም እምበር ካልእን ማለት ዝተፈላለየ ዝተኸፋፈለ ኣይኮነን። እዚ ንእግዚኣብሔር ክንገር ይግባእ ይብል። ኣብ ክርስቶስ ምትሕውዋስ ኮነ ምትፍፋእ ክንገር ኣይግባእን። ግና ተዋህዶ ንኸረድእ ሰብ ዝኾነ ሓደ ከም ዝኾነ ንስኻትኩም ከም እትብልዎ እውን ክልተ ባህሪ ከም ዘይኮነ ምእንቲ ክፍለጥ እዩ ነዚ ቅዱስ ጎርጎርዮስ ዝተዛረበ በልናዮም። ንሳቶም ግና ከምቲ ዝለመድዎ እምበኣር ፈፂሙ ተሓዋወሰ ማለትኩም እዩ። ሓደ ባህሪ እንተበልኩም መለኮት ዓመ ሞተ ማለትኩም እዩ እናበሉ ይከራኸሩ ነበሩ። ነቲ ዝኾነን ምስቶም ሓቢሮም ዝተላዕሉኒ ህዝቢ ዝተዛረብክዎን እግዚኣብሔር ጥራይ ይፈልጥ። ከመይ ክሳዕ እዛ ሰዓት እዚኣ 12 ግዜ ኣኼባ ገይሮምለይ እዮም። ቅዱስ ቄርሎስ ዝመሃሮ ትምህርቲ እናረዳእና ቋንቋ ፅርኢ ኣፀሓፍናሎም። ናይ መሰኻኽር ሓቅነት ከምዚ እዩ። ኣቐዲምና ዝፀሓፍናዮ እውን ነቲ ቅዱስ ቄርሎስ እግዚኣብሔር ቃል ብዛዕባ ሰብ ምዃኑ ኣብቲ ኣትናቴዎስ ዝተዛረቦ ድርሳኑ ኣምፂኡ ብዛዕባ ዲያድርስን ሳምሳጢ ጳውሎስን ኣብ ዝፀሓፎ ድርሳኑ ዝተዛረቦ እዩ። ብመለኮቱ ካብ እግዚኣብሔር ዝተወልደ ንሱ ኩሉ ግዜ ንሱ እዩ። ብስጋ እውን ካብ ሰብ ዝተወልደ ንሱ እዩ። ቀዳምን ሰዓብን ዘይብሉ ነዚ ወልድ ነቲ ሓደ ዝስገደሉ ነቲ ሓደ ከዓ ዘይስገደሉ ክልተ ባህርያት ከም ዘለዎ ኣይንዛረብን። እቲ ሰብ ዝኾነ እግዚኣብሔር ካብ ሓደ ባህሪ እዩ እምበር ስጋኡ ፍሉይ እዩ ከይበልና ንዕኡ ሓንቲ ስግደት ክሰግድ ይብል። ካብዚ ስዒቡ ዘሎ ድማ እቲ ፈላጥ ሰብነትኩም ዝፈልጦ እዩ። ንሕና ክንዛረቦ ኣይንደልን።
እንተኑ አሴች ሴተ በእንተ ክብሩ ዘገበርችሊተ ሰናይ ዘራበክለ ምራተ ዘበሰላከሊ ዘዚአየ ኃጢአተ እምአየኮ አተስ በሰላመ ገብርኤል መናገኦ ዝትየ ማርያም ሰላም ለኪ ድንግል ነሽ መስጋችን እግዚአብሔር ሰብአወት ሰላም ለኪ ብሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ኦም ተጸጋ እግዚአብሔር ለኪ ተአምሪሃ ለእግዝእትነ ቅድስት ድንግል በክሌ ማርያም ወላዲተ አምላክ ጸሎተ በረከታ ያለው ምስሌነ ለዓለመ አሜን። ዘከመ አስተርአየቶሙ ለአርድእተ አባ በርሱማ በአምሳለ ርግብ ጻዕዳ ወኮነ ሶበ አልጸቀ ጊዜ ጽባሕ ቆመ ቅዱስ ማሪ በርሱማ ወጸለየ ጸሎተ ወበከየ ወአንበበ እነ መዝሙር ዘልማድ ወስሩዕ ከመ ይጸልይ ኪያሆን ጸሎተ ነግ ወሶበ አርመሙ ነፍሳት አርመመ ማእበለ ባሕር ወኮኑ ርእሰ ሐመር ወኖትያት ወጉባኤ ብዙር ዘሃለው ውስቴታ ለሐመር ይመስሎሙ ከመ ዘይሬእዩ ውእቶሙ የብሰ ወኢይበጽሑ ኀቤሁ ለዓለም በእንተ ዘቀብጹ ኀይወ ወሶበ ፈጸመ ጸሎቶ ቅዱስ ርእዩ አርድእት በአምሳለ ርግብ ጻዕዳ ዘትሰርር እስከ በጽሐት ኀቤሆሙ ወኦለ አውደ ሐመር ሰለስተ ጊዜ ወሰረረት መካን እንተ መጽአት እምኔሁ ወረሰየት ሐመረ ጡር ዘሪሃ ይእቲ ኦም ከመ ዘእስርት ቦቱ ወይቤሉ መንፈቆሙ ለአርድእት ምንትኑ ዝንቱ ኦም ትእምርት ሰናይ ዘፈነወ እግዚአብሔር ኀቤነ ዘያበስረነ ለወፂእ እምዝንቱ ሐመር በላይ ሩእየ ኦ ሕዝበ ክርስቲያን ውሉዳ ለእግዝእትነ ማርያም ድንግል ወላዲተ አምላክ ዘስዩም ውስተ አፉክሙ ዝክረ ስማ ዘከመ አድኃነቶሙ ለአርድእተ አባ በርሱማ ዘአስተርአየቶሙ በአምሳለ ርግብ ጻዕዳ እስመ ረድኤታ ለእግዝእትነ ማርያም ይትረከብ በኩሉ ገጸ መካን ጸሎታ በረከታ ያሉ ምስሌነ ለዓለመ ዓለም አሜን። ሃሌሉያ ዛይርትኪ ማርያም አድኅነነ ተአምርኪ ናዛዚትነ ማዘመን ዋይለ ውርዝትነ እምርስዓ በማኅፀንኪ ተሰውረ ብሎ የማልፃን ኦ ማርያም ምስባለ ጎዛም ቤተ ጸሎት ወዕጣን እዜንጹ ቁርባን ተናዘዞት ነንኢብ ዘዝመካን ወላዲተ አምላክ ማርያም ነለ ሰብሳ ወልጋቤር ነዛግረ ኩለችን ይስተጋደ ይባል በትድሞ ለነዳይ ብእሲ ንረከቡ ህብስተ ገበት ኢሳይያስ ስብሐት ለኪ ቀረቱ ለዝና ስብሐት ይለሉ ለተአምርኪዮም እንበለ ደዌ ወሕማም እንበለ ጻዕር ወድካም ያብጽሐነ አመ ከመ ዮም እንበለ አቡነ ዘበሰማያት ኢየሱስ ክርስቶስ ሆመ ስም ለዘይጼዎ ኢየሱስ ክርስቶስ ርስተ ሕይወት ለዘይበሎ
ኢየሱስ ክርስቶስ ታስብሲው ስሌው መስቀለ ሞቱ ቅድሜው አዘግተ ወይኑ ቁርባን አምልኮ ሥጋው ያባነ ቤተ መርዓው ሰለም አመይትነው ለምሳ ስንዋናራው ኢየሱስ ክርስቶስ በግዘቀራኔው ለይገነመና የገመንር አየው ሰሲያ ሱራቢ ለስለተ ነዳዮ ሞትጋ ታጋዊ ከቁስልናትዮ ማስተጋቀል ጸግቦ ለነታለምከን ሰልሞ ኢየሱስ ክርስቶስ በግሩ አይሁዳዊ ጋዲ አስለስላሴ ዛር ወይ ተወለ ማርያም ዘይቤለመቦ ተአምር ወመንክር ዘገበ እግዚእነ አምላክነ መድኃኒነ ኢየሱስ ክርስቶስ ነገር በተፍስ ሳሉ እምረቱ ያህል ምስሌነ ለዓለመ ዓለም ወጸቢሖ ዕለተ ፍስ ወውእቱ ዕለተ ሐሙስ ዘኮነ በውእቱ መዋዕል ሆረ እግዚእ ኢየሱስ ክርስቶስ ምስለ አሰርቱ ወክልኤቱ አርዳኢሁ ቢታንያ ወቦአ ቤተ አልዓዛር ዘአንስኦ ውስተ መቃብር እምድኅረ ረቡዕ መዋዕል ወነበረ ህየ አሜሃ ቀርበ በዓለ ናዕድ ዘይብልዎ ፋሲካ ወይቤሎሙ እግዚእ ኢየሱስ ለአርዳኢሁ እስመ ቀርበ ፋሲካ ወፈተውኩ እግበር ምስሌክሙ ፋሲካ እምቅድመ ጊዜ ወእምዝ ጸውዖሙ ለጴጥሮስ ወለዮሐንስ ፍቁሩ ወይቤሎሙ ሁሩ ሀገረ ዘቅድሜክሙ ወትረክቡ ውስቴታ ብእሴ ዘይጸውር ጻዕበ ማይ ወበልዎ ለበዓለ ውእቱ ቤት እስመ መድህን ይፈቅድ ይግበር ፋሲካ ምስለ አርዳኢሁ ወውእቱ ያርኤክሙ ጽርሐ አብየ ወንጹሐ ወሰናይ ወንጹፈ ወአስተዳልው በህየ ኩሎ ዘይትፈቀድ ሳይሉ በምሕረቱ ያህል ምስሌነ ለዓለመ ዓለም አመት መጽእ ለኮንኖ ምስለ ደሞገቦ አይጋር ማይሰኩነ ኢየሱስ ክርስቶስ ናስናት ይዋቀሱ በእንቲአየ ሃሌሉያ ኢየሱስ ጋር ቅዱስ የብጸጋጂ ዝትየ ማርያም መላእክት የቡቲ ማርያም ዓለማለም አሜን ጸሎታ ለማርያም ወስለ
ነለደዌ ወሕማም ወበጻዕር ወድካም አመ ከመ ያብጽሐና ያብጽሕክሙ ነበላውነ ዘበሰማያት ነገሩ እሙንቱ ሰማያት ያሰጥ ምዕራፍ 22 ካብ ፍቅሪ 1 ክሳብ 14
ፋሲካ ዝበሃል በዓል ቅጫ ድማ ቀረበ። ሊቃነ ካህናትን መምህራን ሕግን ኢየሱስ ክርስቶስ ተቐትልዎ ይባላሓቱ ነበሩ። እንተኾነ ናብቶም ህዝቢ ይፈርሑ ነበሩ። ሽዑ ሰይጣን ናብቲ ኣስቆሮታዊ ዝበሃል ይሁዳ ኣተወ። ንሱ ሓደ ካብቶም 12 ነበረ። ከይዱ ከዓ ከመይ ገይሩ ከም ዘትሕዞ ምስቶም ሊቃነ ካህናትን ሓለውቲ ቤተ መቅደስን ተዘራረበ። ንሳቶም ተሓጎሱ ገንዘብ ክህብዎ ከዓ ተወዓዓልዎ። ይሁዳ ድማ ተሰማዖም። ህዝቢ ኣብ ዘይብሉ ከትሕዞ ከዓ ምቹእ ግዜ ይደሊ ነበረ። እታ ገንሸል ፋሲካ ዝሓርዱላ ዝግባእ መዓልቲ በዓል ቅጫ ከዓ መፀት። ኢየሱስ ድማ ንጴጥሮስን ዮሃንስን ገንሸል ፋሲካ ክንበልዕሲ ከይድኩም ኣዳልውልና ኢሉ ለኣኾም። ንሳቶም ከዓ ኣበይ ከነዳሉ ትፈቱ በልዎ። ንሱ ድማ እኖ ኣብ ከተማ ምስ ኣተኹም ዕትሮ ማይ ዝፀረ ሰብኣይ ከጓንፎኩም እዩ እሞ ናብታ ዝኣትዋ ቤት ሰዓብዎ። ነቲ በዓል ቤት ከዓ እታ ምስ ደቀ መዛሙርተይ ገንሸል ፋሲካ ዝበልዓላ መቐበል ኣጋይሽ ኣበይ እያ ይብለካ ኣሎ መምህር በልዎ። ንሱ ከዓ ዝተነፅፋ ኣዳራሽ ኣብ ደርቢ ከሪአኩም እዩ፣ ኣብኡ እውን ኣዳልው በሎም። ከይዶም ከምታ ዝበሎም ረኸቡ። ገንሸል ፋሲካ እውን ኣዳለው። ምንት ጽንዓት እዛ ቤተ ክርስቲያን እዚኣ ምንት ኩለን ብስም ቅዱሳን ኣቦታትና ዘሰምያ ቤተ ክርስቲያናትን ምንት ገዳማትን ኣብ ውሽጠን ዝነብሩ ኣረጋውያንን ምንት ሓለዋ ሙሉእ ዓለምን እግዚኣብሔር ኣብ ኩሉ እኩይ ክሕሎም ንዓና እውን ሓጢኣትና ሰረየልና ንጸልዩ። ምንት እዞም ኣብዛ ቦታ እዚኣ ብኩሉ ሕማምን ብስጋን ብነብስን ዝሓመሙ ኣቦታትናን ኣዴታትናን ኣሕዋትናን ምንት እዞም ኣብ ኩሉ ቦታ ዘለዉ ሕሙማትን እግዚኣብሔር ንዓና ንዓታቶም ሰናይ ነገር ገብረልና ብሂወትን ብልዕና ክሕልወና ንዓና እውን ሓጢኣትና ሰረየልና ንጸልዩ። ብምድረ በዳ ብባሕሪ ብኣፍላጋት ብቐላያት ብኩሉ ብካልእ መገዲ እውን ዝጓዓዙ ኣቦታትናን ኣሕዋትናን እግዚኣብሔር ብኩሉ መገዲ ክመርሖምን ብሓጎስን ብደስታን እናመዓዶም ክመልሶም ንዓና እውን ሓጢኣትና ክሰረየልና ንጸልዩ። ገራውን ፍራይዋንን ወይንታትን ምእንትት ኣብ ኩሉ ዓለም ዘሎ ፍረ ዝበርእ እፅዋትን እግዚኣብሔር ክባርኾምን ከብዝሖምን ብዘይገለ ጥፍኣት ከፍርዮምን ንዓና እውን ሓጢኣትና ሰረየልና ንጸልዩ። ክርስቶስ ኣምላኽና ምሕረትን ፍቕርን ክበልና ንልቢ ገዛእትን ድያንን ኩሉ ሰዓት ብሰናይ ነገር ገራራና ንዓና እውን ሓጢኣትና ሰረየልና ንጸልዩ። መገረ እግዚአብሔር መርሃ ገርናን ሰብ ስልጣን መሰረቱን እግዚአብሔር በሰላም ሓልዩ ከንብሮን ቤተ ክርስቲያን ሰናይ ነገር ካስቦን ሓጢኣትና ሰረየልና ንጸልዩ። ምንት ብቕንዕቲ ሃይማኖት ዝዓርፉ ኣቦታትናን ኣዴታትናን ኣሕዋትናን ሓጥናን ካብቶም ቀዳሞት ቅዱሳን ኣቦታትና ጳጳሳትን ኣቦታትና ሊቃነ ጳጳሳትን ኣቦታትና ኤጲስቆጶሳትን ኣቦታትና ቀሳውስትን ኣሕዋትና ዲያቆናትን ኣቦታትና ህዝባውያንን ካብ ማሕበር ክርስቲያን ዝዕረፉ ኩሎም እግዚኣብሔር ነፍሶም ክዕርፍን ክምሕሮም ንዓና እውን ሓጢኣትና ክሰረየልና ንጸልዩ። ምንቲ ሓደስቲ ኣመንቲ ህዝብና እግዚኣብሔር ክባርኾምን ክሳብ መወዳእታ እስትንፋስ ንቕንዕቲ ሃይማኖት ክጽንዖምን ንዓና እውን ሓጢኣትና ክሰረየልና ንጸልዩ። ሰላም ሓንቲ ቅድስቲ ብጉባኤ ሃዋርያት ዝቆመት ቤተ ክርስቲያን ምንቲ ብርሃን ህዝብን ምንቲ ሓለዋ ኩሉ ቦታ ንዓና እውን ሓጢኣትና ክሰረየልና ንጸልዩ። ምንቲ ህይወቱን ንብረቱን ንብፁዕ ኣቦና ኣቡነ ጴጥሮስን ንኩሎም ጳጳሳትናን ብሂወት ሓልዩ ንነዊሕ ዘመን ኣብ መንበሪ ስብከቶም ከጽንዖምን ንዓና እውን ሓጢኣትና ክሰረየልና ንጸልዩ። ማሕበርናን ኩሎም ኩሉ እምነት ዘሎም ማሕበረ ህዝበ ክርስቲያን እግዚኣብሔር ክሕልዎምን ብሰላም ክፈጽሞምን ንዓና እውን ሓጢኣትና ክሰረየልና ንጸልዩ። ምንት እቶም ናብ
ቅድስት ቤተ ክርስቲያን ካብ ሰብን እንስሳን መባ ዘቕርቡ እግዚአብሔር ክባርኾምን ከጽንዖምን ክረድኦምን ንዓና እውን ሓጢአትና ሰረልና ንጸልዩ። ምእንቲ ኩሎም እቶም ቤተ ክርስቲያን ሰናይ ሓሳብ ዝሓስቡ ሰባትን ምእንቲ እቶም ኣብ ኩሉ ቦታ ንቑኑዕ ነገር ዝጻሙውን ኩኑ ሃይማኖት ዘለዎም እግዚአብሔር ክባርኾምን ሓስቦም ክህቦምን ምሕረቱ ኣብኣቶም ክገብርን ንዓና እውን ሓጢአትና ሰረልና ንጸልዩ። ምእንቲ ነቶም ብቁርባንን ብዕጣንን ብዘይትን ብኣቑሑ ቤተ መቕደስን ዝሓልዩን ዝንበቡ መጽሓፍቲ ዝህቡ እግዚአብሔር ኣብቲ ዝሓሸ ኣብ ኢየሩሳሌም ሰማያዊት ሓስቦም ክኸብሎምን ንዓና እውን ሓጢአትና ሰረልና ንጸልዩ። እቶም ዓበይቲ ኣቦታትና ሊቃውንት ቤተ ክርስቲያን ዘኩርና ዝበሉና ክንዝክሮም ዝኣዘዙና ነፍሲ ወከፍ ብስሞም እግዚአብሔር ክባርኾምን ኣብ ኩና መሓደርቲ ፍቕሪ ክህቦምን ንዓና እውን ሓጢአትና ሰረልና ንጸልዩ። ምእንቲ ድኻታትን መሳኺንን መበለታትን ፀቕጠማትን ጭኑቓትን ዘርኢ ዝዘርኡ ሓረስቶትን ሸጡን ዝዕድጉን ኣብ ኩሉ ቦታ ዘለዉ ጭኑቓት ሰባትን እግዚአብሔር ክምሕሮምን ይቕረ ክብለወሎምን ንዓና እውን ሓጢአትና ሰረልና ንጸልዩ። ምእንቲ እቶም ዓበይቲ ማእሰርቲ ዝጭነቑን ዓዶም ሓዲጎም ዝተሰዱ ናብ ምርኮ ዘለዎም ማእሰርቲ ሰይጣናት ዝተኣሰሩን እግዚአብሔር ካብ ኩሉ ከልዕኖምን ክምሕሮምን ንዓና እውን ሓጢአትና ሰረልና ንጸልዩ። ምእንቲ ኩሎም እቶም ንነብሶም ምሕረት ምእንቲ ክረኽቡ ኣብዛ ቅድስት ቤተ ክርስቲያን እዚኣ ዝተኣከቡ ሰባት ቀዲሞም ምሕረት እግዚአብሔር ኣምላኽና ክረኽቡን ንዓና እውን ሓጢአትና ሰረልና ንጸልዩ። ምእንቲ ናይዚ ዓመት እዚ ርደስናንን ምምላእ ማያትን ባሕርን ኣፍላጋትን ክርስቶስ ኣምላኽና ብሓቂ ክባርኾምን ክሳዕደረቶም ክመልኦምን ገጽ ምድሪ ካብ ብልምላሜ ክሕጉሳን ንኹሉ ፍጡር ብረድኤት ከጽንዖን ንኹሉ እንስሳ ህይወት ክህቦን ንዓና እውን ሓጢአትና ሰረልና ንጸልዩ። ምእንቲ እቶም ኩሎም ዘኩርና ዝበሉና ብጸሎትና ንዝክሮም ዝኣዘዙና እግዚአብሔር ሰናይ ነገር ክዝክሮምን ክምሕሮምን ንዓና እውን ሓጢአትና ሰረልና ንጸልዩ። ምእንቲ ነዛ ሰሙን እዚኣ እግዚአብሔር ብሰላም ክፍጽማን ፈተና ጸላኢ ከራኸልናን ነፍሳትና ከድህንን ምሕረት ክበና ንዓና እውን ሓጢአትና ሰረልና ንጸልዩ። እግዚአብሔር ኣምላኽና ምእንቲ ክረዳእናን ክምሕረናን ጸሎትናን ልማንናን ክቕበልን ነዛ ሰሙን እዚኣ ከዓ ብሰላም ክፈጽመና ብፍጹም ሓጎስን ደስታን ብርሃንን ትንሣኤ ክርእየና ንዓና እውን ሓጢአትና ሰረልና ንጸልዩ። እግዚአብሔር ኣምላኽና ምእንቲ ክረዳእናን ክምሕረናን ጸሎትናን ልማንናን ክቕበል ነዛ ሰሙን እዚኣ ከዓ ብሰላም ክፈጽመና ፍጹም ሓጎስን ደስታን ብርሃንን ትንሣኤ ክርእየና ንዓና እውን ሓጢአትና ከሓድገልና ንጸልዩ። እግዚአብሔር ኣምላኽና ምእንቲ ክረዳእናን ክምሕረናን ጸሎትናን ልማንናን ክቕበልን ነዛ ሰሙን እዚኣ ከዓ ብሰላም ክፈጽመን ብፍጹም ሓጎስን ደስታን ብርሃንን ትንሣኤ ክርእየና ንዓና እውን ሓጢአትና ሰረልና ንጸልዩ። ክርስቶስ
Lai
ማርያም ድንግል ዘማዛው ሽቦን እንዳልጽየንዊ በገና ወአግል ወጣርዲዮቴ በውስተ ቀትል ሰላም ለኪ Sati
ላዕለ ጻድቃን ብርሃነ ጸጋ ዘላዘርግ ለነ እምነ ምሥራቅ ኢየሱሳየ ጽድቅ ኢየሱስ ሙቁ እንታከ ሞገ ውስታው ደብት ጀቆነ ቋጽባል እግዚኦ ነገረ ጸላኢ መስል ዛስከለነ ጽልመተ ሌሊት ኢየሱስ ብርሃነ ሕይወት ስብሐት ለከ ናጨርብ ለከ በቃለ ክራህ ወንቤኑ ስብሐተ ዘነግሥት ስብሐት ለከ ስብሐት ለክሙ ስሉስ ቅዱስ ሞያነ ገዴ አእምሮ ለብርሃን በነግዘ በጠሮ ቃልክሙ ተናግሮ ሥላሴ ዘወሰንክሙ ወዛግበርክሙ በጽርሐ ፀሐየ እምነ ወርኅ ስብሐት ለክሙ ቦቱ መስፈርት እለትሰመዩ በስመ ብእሲት ሥላሴ ዘወምሕረት ሥጋየ ኃጢአት ኪያነ ሐዘን አምጣነ ሥላሴ ዘዮም ወዛሃምያ በጽባቡን ይብዛ ስብሐት ሥጋየ
ለክሙ እያስተሪ ወነአምን በዓሉ ጊዜ ኢየሱስ ክርስቶስ ተብሉም ስለ ከመይፈጠር ዓለም ብርሃን ዘእምብርሃን አምላክ ዘእምአምላክ ዘበአማን አኮ ዘተገብረ ዘሩይ ምስለ አብ በመለኮቱ ዘቦቱ ኩሉ ኮነ ወዘመደውሰ ወይሚንትኒ ዘበሰማይኒ ወዘበምድርኒ ዘበንቲአነ ለሰብእ ወበእንተ መድኃኒትነ ሰማያት ሰባት ሰጎ መንፈስ ቅዱስ ወማርያም ቅድስት ድንግል ኮነ ብእሴ ወተሰቅለ በእንቲአነ ጲላጦስ ጴንጤናዊ ሀመ ኦ ማህበራኒሁ ለክርስቶስ አንቱም ናይ ኢየሱስ ክርስቶስ ናይ ሓድነቱ ማሕበር ዝኾንኩም ኣሕዋተይ ኣብዛ ብደሙ ዝቐደሳ ቦታ ንእካብኩም ነቲ ኣይሁድ መዓልቲ ፋሲካኦም ብቕንኣቶም ንሓጣን ኣሕሊፎም ዝሃቦ ጎይታና ዝተቐበሎ መከራ ሕማሙን ስቕለቱን ሞቱን ዝተወግኦ ጎኑን ዝፈሰሰ ደሙን ዘኪርኩም ኢኹም። ስለዚ እግዚኣብሔር ረቓምኩምን ጸሎትኩምን ስግደትኩምን መዝሙርኩምን ይቀበለልኩም። ካብ ሕሊና ስጋ ዝተላዕለ ብሕሊና መንፈስ እትምነይዎ ኩሉ ብፍቓዱ ይፈጽመልኩም። ተስፋ ትንሣኤ ይሃብኩም። ናይ ሓጎስ ቃል የስምዕኩም። ብፍቕሩን ብምሕረቱን ካብ መከራ ይሰውርኩም። ካብቲ ደቀ መዛሙርቱ ኣብ ፍቕሩ ከምቲ ንደቀ መዛሙርቱ ኣብ ፍቕሩ ዘጽንዖም ከምኡ ከዓ ኣብ ፍቕሩ የጽንዕኹም። ኣብ ሓጢኣት ከይትወድቁ ይደግፍኩም። ኣብ ሓዘንኩም ይናዝዝኩም። ኣብ ድኻምኩም የጽንዕኹም። ምሳይና ኣገልግሎትኩም ጽሙድ ምስኾንኩ ሓውኹምን ምስ ኩሎም እቶም ኣብ ቀረባን ኣብ ርሑቕን ዘለዉ ኣብቲ ጎይታና ዝመጸሉ መዓልቲ መርዓ ኣብ ጉባኤ ኣቦታትኩም ምሳኻትኩም ክሕወሱ ኣብ ሓይሊ ጸሎትኩም ዝተማሓፀኑ ናብ የማኑ የቆምኩም። ኣብቲ ሓጎስን ደስታን ዘለዎ ቤት መንግሥተ ሰማያት የድኹም ዘላለም ዓለም እንበለ ደዌ ወሕማም እንበለ ጻዕር ወድካም ኣነ ከመዮም ያብጽሐኒ ያብጽሕክሙ በፍስሓ ወሰላም 12 ኣቡነ ዘበሰማያት 41 ችራይ ላይ ስኑገር አቡነ ዘበሰማያት
satu lang di kumain. Ini serius. Sangat sangat. Kamu orang ini semua pasal ini. Tidak mana? Bisa selesai. Kita ada macam. Berapa?
ኦሪት ዘጸአት ምዕራፍ 32 ካብ ቁጥሪ 30 ክሳብ 35 ንፅባሒቶ ሙሴ ነቶም ህዝቢ ንስኻትኩም ዓብዪ ሓጢኣት ገበርኩም ሕጂ ከዓ ምናልባሽ ሕግገት ሓጢኣት እንተረኸበልኩም ናብ እግዚኣብሔር ናብቲ እምባ ክድይብ እየ በሎም ሙሴ ድማ ናብ እግዚኣብሔር ተመሊሱ ኣየ እዞም ህዝቢ እዚኦም ብወርቂ ዝተሰርሑ ኣማልኽቲ ንዓቶም ብምግባር ዓብዪ ሓጢኣት ገበሩ ሕጂ ድማ ሓጢኣቶም ይቕረ በለሎ እንተዘይኮነ ስመይ ካብቲ ህዝብኻ ዝፀሓፍካሉ መፅሓፍካ ሕኸኮ በለ እግዚኣብሔር ድማ ንሙሴ ኣነ ነቲ ዝበደለኒ እየ ካብ መፅሓፈይ ዝሓኮ ሕጂ ከዓ ኪድ እሞ ነዚ ህዝቢ እዚ ናብቲ ዝበልኮኻ ምርሓዮ እንሆ ኣምላኸይ ቅድሚኻ ክኸይድ እዩ ኣነ ግና በታ ንዓቶም ዝበፅሓላ መዓልቲ ብሓጢኣቶም ክቐጥዖም እየ በሎ ንኣሮን ምራኽ ክገብርሎም ስለ ዘገደድዎ እግዚኣብሔር ነቶም ህዝቢ ቀዘፎም ዘሚልክያስ ነቢይ በረከቱ ትኩን ምስሌን ለዓለም ዓለም ትንቢተ ሚልክያስ ምዕራፍ 2 ካብ ፍቕዲ 3 ክሳብ 13 ስለዚ እግዚኣብሔር ከምዚ ይብላ ኣሎ ክፉእ ዘመን እዩ እሞ እንሆ ክሳድኩም ዘይተልዕልሉ ተዓቢኹም ከዓ ዘይትኸዱሉ ሕሰም ከም ህዘልኩም እየ በታ መዓልቲ ኣብ ዛዕባኹም ብጥራስ ተበዝበዝና እግዚኣብሔር ነብስና ኣህደገና ንዓለወኛታት እውን ዓደሎ ኢሎም ክምስሉ ቁዝማ ክቕዙምን እዮም ስለዚ በታ ህዝቢ እግዚኣብሔር መሬት ከማስሑ ዕጫ ዘልቑላ መዓልቲ ንዓኻትኩም ገለ እኳ ኣይከበፅሓኩምን እዩ ነቶም ህዝቢ ኣይትነበየልና እዎ ብዛዕባ እዚ ነገር እዚ ኣይትነበየልና ነብራማት ክንከውን እግዚኣብሔር ስቕ ኢሉ ኣይክሓደናን እዩ ህዝቢ እስራኤል ዶ ርጉም እዩ እምበኣር እግዚኣብሔር ከትዕግስቱ ዶ ወድዩ እዩ ብሓቂ ዶ ከምዚ ዝበለ ነገር ይገብር እዩ ነቶም ቅኑዕ ዝገብሩ ኸ ብህያውነቶም ዶ ኣይዛረቦምን እዩ ይብሉኒ ኣለዉ እግዚኣብሔር ከዓ ንህዝበይ ከም ፀላኢ ትጎብጥዎ ኣለኹም ሰባት ኣብ ገዛና ብድሓን ክነብር ኢና ኢሎም ካብ ውግእ ይምለ